أرست زينة 10.3 مئة عبيد كتابالهم زبن زرقاقات إندستري إثيوبيا تفري بزفتر وقوسقواس كان زخون قدمي منيستر أبي أحمد قلتون حدا 103 حدش كتاماتاتن مندرات قطرن تربحت حيل إلكتريك كوينان كاب وصاي بوشمت هرمز كحلفا زي كالا مرخب نازا خوصاني خبلو بريزيدنت دونالد ترامب قالتهم سلام تنها بالليكم يتم سيوز خبركم تملكتنا ساعة حد خوينو ما أدزينا جمير لو ما أدزينا أنا مرحبون أزريت بريهو حبيركم كتأني حيفة لما حد سرسيناتات قدم 4 عامات استجمر من العالي إثيوبيا تفري مفرينة عودي إندستري بزريت درجان عينة نعبي 500 أزار يخبلو قدمي منيستر دكتور أبي أحمد قليتهم لهم زبن عبيت 10 مئتاوي إثيوبيا نمر غاز إندسترين إثيوبيا تفرن زفتر وتمرات لعلا بركتو خلو إلهم قدم عامات نقدو وصاي 3 بليون دولار نمسقارنا تزاقم خمز نبرن لهم عامات نفلم أوان 10 بليون دولار بمعوات عبي عوات كخون يخولون وسيهم قريتهم عودي إندستري من العالي إثيوبيا تفرن تجمر زنابرو 4.7 عبيت بزحز أوان نابا 10.7 عبيت مزقيب اللوم بزحلف 4 عامات كابوزازات زنابرة ناي 14.5 بليون دولار وصاي بفرات وشتها قرمتكا 5 تخال حبيرهم باستفلاليو مخنياتها سرح قواريصهم زنبرو 993 إندستريات داغماي ناب سرح نخاتو تاغيريوم ابزحلف 4 عامات 3680 حدشت انفستمنتات ناب عود مفري إندستري تصمبيروم يمكبلو قدماي منيستر أبي أحمد قليصهم تكالات تكنيكن مويان كابه وصا زاتو فرياتات بمفراي مفتحي خونا لوايلن كنتيبا محدار كتما أديس أبا أدانش عابي مبل 10 كتما لخا قنا تكنيكن مويان تكنولوجي لهقات هاجر نهاجرو بلصقنا بزبل مري حساب أبي بارك أرادات خفيتهم تن كنتيبا بتوان كم زبلو تكالات تكنيكن مويان نتاقامات مفتحي فترة سراح بموطا نهاجر إجامو يبركتلهم سرحو داون زفترو أمروتاتن نهنصات هاجر لعل قدا خمزلوون بمحبار كوليجات تكنيكن مويان متكاتا فريات بمفراي هاجر زيادة أب زدليل لؤوان مفتحي خونا لويلن بتوسخ عوتنتن نوسخ ممزو بمحبار نفريات وصا عداغان وصاتات فتران الناسفحو ممزو حبيران حدا 103 حدشي كتماتاتن مندرات قطرن تربحت حيل إلكتريك كوينن أبا بجت عامت 2018 عام تمرت بزحلف 9 توارح حدا 103 حدشي كتماتاتن مندرات قطرن تربحت حيل إلكتريك كوينن قبل قلقالوت حيل إلكتريك إثيوبيا قليتهم وانا فتح مسرحة قلقالوت إنجنر جيت وقرمو تبت حنات فتحوا حيل إلكتريك نمرقات أبز تخايدة بركس بلو سرحتي مس وانا جريدن كابت جريد زرحة وبزحت حدش خبابتات تربحتي كوينانين لهم مثل تكالات عنان محبراون بتوسخن لعلي 3 حدن شح سدرابيتاتن حيلي إلكتريك تربحت كخونا أخيلي لهم أبزم 9 توارح كابتهم تربحت زخونو 8 كلتن مس وانا مرب حيلي إلكتريك كمون 20 حدن كتماتات قصرن مندراتن أمارات حيلي صحي ويدما أوف جريد استأساسور مخانم حبيرهم بتوسخ تبصحنا شفان حيلي إلكتريك بمرقات أبز حلفوت 9 توارح 423 شحن كلتميتن حدش عماويل حيل إلكتريك تربحت كونو 5 خالو قليصهم
ماد زينهم أبا مكتال تركبوا بزرزرنا من رأيهم قدرات كنحلف 10.2 عبيد قطوالهم زبن زرقاقز إندستري إثيوبيا تفري بزفتروا قوس كم زخون قدماء منيستر أبي أحمد قليزهم أبز حلفوا 4 عامتات إثيوبيا خبوت أتوم كابز نبر مهرتات أستات 14.5 بليون دولار زوج مهرتات بوشت عد متكا 5 خالات حبيرهم ملوم هنجر زفر إندستري من نقحن مهرتوش تعدن معباي إثيوبيا تفري بزبل مرح حساب استجمره هاجراو قوسقاز مبر رابع عامته حزيو أتو قوسقاز زفر إندستري حفجوا هاجراو مرتي ويدما GDP زيرلو جمن معباين كابوز أيزاتو مرتات بمهرتوش تعدن متكا قند علامويو عم مخفتة مراقب رسترخبو قدماء منيستر دكتور أبي أحمد وناب كلهم زفرات بستمال برك مفراي استمال له على ونة مرقاز لو جامز العالم خانو الرقاقيز يوم معمرت لو على ونة يقونا صفال سنل على معمرت بسوجت آتا بيني على يميدرسون دافع مفراي لو على ونة يلابسيو انتنبل زي مفراي دما اب زي ملكتنا قداي ابانا زبصح صقم مكرا بمردايو ኢትዮጵያ ድቁዒ مفراي تزيكي إلا خيد حرشا اب سناي فقاد سبات زودق مخانو يترفن مبلع كساب زلو نمفراي اتاوت زخونو مروص زرئي دوخعي ابوش تعدي مفراي زتمال لوعلاونت مغبين مرغغاص يحجزيو ኢትዮጵያ ሃፍተ ነዳድን ሃለዋ مفراي بزي مقالان زحلفو خل التوارح ابوش تصقم من براه زخاخرو قدماء منيستر دكتور أبي أحمد اب كلهم زفرات نمفراي مأمانن تلم محزن مسرح الله مخانو الرقاقيزوم يوم ነዳጅ ጋዝ ማምረት ባለመቻላችን ባለፈው አንድ ወር ሁለት ወር የገጠመንን ፈተና አይተናል ነዳዲ ጋዝ مفراي بزي مخالنا بزحلفو كل التوارح زقاطمنا فتنا رئينا ኢትዮጵያ ሃፍት ነዳዲ ከም ዘለዎን ሃገራት ዓቅሚ ዘለዎ ሃገር ዋላኳ ተኾነት ክሳብ ሕዚ مفراي بزي مخالنا زقاطማ ፈተና ይፍለጥ እዩ ኣብ ሰዓት أبسايد كالو بطراي 21 تريليون متر كيبو غاز زلوا هاجر بزي مفرايا اندستري مغوعزيا بزل على بركي تربش صنيحيو سلازي اب كل زفر معر مفراي مخال لوعلاونت مرغاص مخانو مؤمان طراي زي كونس تلمي مغبار تراي ايكونن مسرح
ካብኡ ድማ ምስፋሕ ኣብ ኩሉ ዘፈር ትጽቢት ዝግበር ጉዳይ ክኸውን እዩ ምንቅስቃስ ኢትዮጵያ ተፍሪያ ውሽጢ 4 ዓመታት ብርክት ዝበሉ ውጽኢታት ከም ዘመዝገበ ዝገለጹ እቶም ቀዳማይ ሚኒስተር ዕቤት 10.2 ሚእታዊ ሎም ዘበን ዝረጋገጹን ኢንዱስትሪን ኢትዮጵያ ተፍሪ ብዝፈጥርዎ ጎስጓስ ምዃኑ አረጋጊጾም እዮም። የኢትዮጵያ ታምርት እንቅስቃሴ ምንም እንኳን በእድሜው ለጋ ቢሆንም ገና 4 ዓመት ቢሆንም ንቅናቄውን ከጀመር በከፍተኛ ደረጃ ግን ሪስፖንድ እያደረገ ነው። ምንቅስቃስ ኢትዮጵያ ተፍሪ ብዕድሚኡ ዕሸል ዋላ እኳ ተኾነ 4 ዓመት ዘውፀረ ምንቅስቃስ ዝለዓለ ውጽኢትና መዝገበ ይርከብ። ሃገርና ኢትዮጵያ 10.2 ጂዲፒ ዕቤት ከተመዝግብያ ወርልድ ባንክን IMFን 9.2 ሚእታዊት ዕቤት ኢትዮጵያ ከም ተምጽእን ካብ አፍሪካውን ፈላማይ ዕቤት ከም ዝኸውን አሚቶም እዮም። ነዚ ዓመተ ኢንዱስትሪታት በቀሊሉ ክትርእዩ የብልኩምን ኣብ መንግስቲ ኢትዮጵያን ኣብ IMF ኣብ ዘበን ኣፈላላይ 1% ነይሩ ኣይፈልጥን። ዕቤት 10.2 ሚእታዊ ሎሚ ዘበን ዝረጋገጽ ኢንዱስትሪን ኢትዮጵያ ተፍሪ ብዝፈጥርዎ ጎስጓስ ስለዝኾነ ነዚ ዕቤት ብጽሒትኩም ዝለዓለ ስለዝኾነ እንኳዕ ደስ በለኩም ክብል ይፈቱ። ኢትዮጵያ ቅድሚ ሕዚ ብሸርፎ ወጻኢ ካብ መንጎጠቶ ምርታት ዓስታት 14.5 ቢልዮን ዶላር ዘውጽኡ ምርታት ኢትዮጵያ ኣብ ውሽጢ ዓዲ ምፍራይን ምትካእ ከም ዝኽኣለ ዝገለጹ እቶም ቀዳማይ ሚኒስተር ሰፊሕ ውጽኢት ብዛዕባ ምዃኑ እውን ገሊጾም እዮም። ኢትዮጵያ ታምርት ስንጀምር የማኑፋክቸሪንግ ዘርፍ እድገት 4.7% ነበር። ዘንድሮ 10.7% ደርሷል። የማኑፋክቸሪንግ እድገት ብቻ ኢትዮጵያ ተፍሪ እንትጅመር ዕቤት ዘፈር ማኑፋክቸሪንግ 4.7 ሚእታዊት ነይሩ ሎሚ 10.7 ሚእታዊት በጽሕሎ እዚ ክመጽእ ዝኽኣለ ጎስጓስ ኢትዮጵያ ተፍሪ ብኤክስፖርት ዝመጽእ ውጽኢት ብተካእቲ ምህርቲ ዝመጹ ውጽኢት ብዝተማልአ መገዲ ንክዕወት ማኑፋክቸሪንግ ዝረኣዩ ዕቤት እዩ። ንኣብነት ኣብ ዝሓለፉ 4 ዓመታት ብሸርፎ ወጻኢ ካብ ነእትዎም ምህርትታት 14.5 ቢልዮን ዶላር ኢትዮጵያ ኣብ ውሽጢ ሃገር ምፍራይ ክኢላ ኢንዱስትሪን ምፍራይን ንብልጽግና ንናጽነት ንኽብሪ መሰረት ምዃኖም ዝሓበሩ ቀዳማይ ሚኒስተር ዶክተር አብይ አሕመድ ብሓባር ነዚ መሰረት ነንብር ክብሉ ጻውዒቶም አቅሪቦም እዮም። በድፍን አፍሪካ ያለው ምኞት በእኛ ልክ በሁሉም ዘርፍ ኣብ መላእ አፍሪካ ዘሎ ትምኒት በኣና ልክ ኣብ ኩሉ ዘፈር ዝመጽእ ዕቤትን እናተሰርሐት ዘላ ሃገርን ምርኣይ ትምኒት ኩሎም ዜጋታት እዩ። ንሕና ነዚ ዕድል ንጠቐም ብሓባር ንስራሕ ካብ ጎደሎ ትምህርቲ ንውሰድ ንዓወት ብመንፈስ ቅንኢ እንተይኮነስ ብመንፈስ ምትሕብባር ንስራሕ ብልጽግና ኢትዮጵያ ብሓባር ነረጋግጽ ኢንዱስትሪን ምፍራይን ንብልጽግና ንናጽነትን ንክብሪ ወሳኒ መሰረት ስለዝኾኑ ብሓባር ነዚ መሰረት ንክነቕምጥ ጻውዒት ምቕራብ ይፈቱ። ኢትዮጵያ ብጻዕሪ ደቃ ብምህርቲ ደቃ ተሓፊራን ተኸቢራን ንዘለዓለም ትንበር። ኢትዮጵያ በልጆቿ ጥረት በልጆቿ ምርት ታፍራና ተከብራ ለዘላለም ትኑር። እጅግ አድርጌ አመሰግናለሁ። ዜና መረጻ መድረኻት መቕረበ ደገፍ ዓቕሚ ህንጸትን ኣማራጺ ሓሳባትን ፓርቲታት ንህንጸት ስርዓት ዲሞክራሲ ዘለዎ እጃም ልዑል ምዃኑ ተገሊጹ። እቲ ኸይዲ ዓቕሚ ፓርቲታት ካብ ምምዕባል ብተወሳኺ ዜጋታት ብናጽነትን ፍልጠትን ዝመርጹሉ ዕድል ዝፈጥር እዩ። ንጸብጻብ ዛህራ መሐመድ ጌታቸው አለሙ ኣብ ህንጸት ስርዓት ዲሞክራሲ ንቑሕ ተሳትፎ ፖለቲካዊ ፓርቲታት ልዑል እጃም ኣለዎም። ነዚ እጃሞም ብኣግባቡ ንክዕውቱን ብርቱዓት ተናሕናሕቲ ንክኾኑን ድምፂ ህዝቢ ንምርካብ ዝገብርዎ ጻዕሪ ዕውት ንክኸውን እኹል ደገፍ ህንጸት ዓቕምን ኣማራጺ ሓሳቦም ዘመሓላልፍሉ መድረኽን የድልዮም እዩ። ብሄራዊ ቦርድ መረጻ ኢትዮጵያ እውን ንፓርቲታት ዝገብሮ ደገፍ ዓቕሚ ህንጸትን ድልድል ኣየር ሰዓት መራኸቢ ብዙሓንን ንዕውትነት እቲ ምርጫ ዘለዎ እጃም ልዑል እዩ። እቲ ዝግበር ደገፍ ዓቕሚ ህንጸት ድማ ፋይናንሳዊ ጥራይ ዘይኮነስ ትካላዊ ጥንካረ ዝውስኽሉ ስልጠናታትን ደገፍ ቴክኒክ እውን ዝሓወሰ እዩ። እዚ ደገፍ ፓርቲታት ውሽጣዊ ዲሞክራሲኦም ንከማዕብሉን ኣባላቶም ንክውድውን ስርዓት እቲ መረጻ መሊኦም ንክፈልጡን ይሕግዞም እዩ። ኣብዚ ጉዳይ ሓሳቦም ዝሃቡ ኣመራርሓታት ፖለቲካዊ ፓርቲታት እውን እቲ ቦርድ ዝገብሮ ደገፍ ንህልውና ፓርቲታት አገዳሲ ምዃኑ የልዕሉ። የምርጫ ቦርድ ለፖለቲካ ፓርቲዎች ድጋፍ እያደረገ ይገኛል። ቦርድ መረጻ ንፖለቲካ ፓርቲታት ድጋፍ እንዳገበረ ይዝርከብ። ድጋፍ ፋይናንስ ገይሩ እዩ። ብኻልእ ገጽ
ፖለቲካዊ ፓርቲታት ሓፈሻዊ ኣብ ሕጊ መረፃ ግንዛበ ንኽህልዎም ብመንፅር ምግባር እቲ ሓበራዊ ቤት ምኽሪ መድረኻት ስልጠና ብምምችቻው ምስ ቦርድ መረፃ ብሓባር ብምዃን ኣሰልጠንቲ ብምምዳብ ስልጠናታት ንኣባላት ፓርቲ ንመራርሓታት እውን ንኽውሃብ ሰፋሕቲ ስራሕቲ ተሰሪሖም እዮም። ብቦርድ መረፃ ድጋፍ ገንዘብ ንፓርቲታት ከከም ዘቕርብዎ በዝሒ ሕፁይ እንዳተገበረ እዩ ዘሎ። ስለዚ ጽቡቕ እዩ፣ ክተባባዕ ኣለዎ። ካልኦት ስራሕቲ ህንፀት ኣቕሚ እውን ጎኒ ንጎኒ እናተሰርሑ እዮም ዘለው። ጽቡቕ እዩ ዘሎ። በምርጫ በተሳትፎ መረፃና ልክዕ ንፓርቲታት ስልጠና ዓቕሚ ህንፀት ከምኡውን ማኒፌስቶምን ሕፁያት ኣብ ዘቕርብሉ እዋን ሰፋሕቲ ምድላዋት ወጊኑ ብኡ ልክዕ ድጋፍ ይገብር ኣሎ። እዚ እውን ብዘሎ ነባራዊ ኩነታት ልክዕ ምስ ፓርቲታት እናተዘራረበ ስራሕቲ ይሰርሕ ኣሎ። ቦርድ መረፃ ለብዘበን ድማ ቦርድ መረፃ ካብ መፈለምታ ጀሚሩ ብዲጂታል ብምግባሩ እቲ ግልጋሎት ሰፋሕቲ ክምስገን ዝገበርዎ ስራሕቲ ሰሪሑ እዩ። ሃገርና ኣብ ምዕባይ ስለ ትርከብ ንዲጂታላይዜሽን ሰፊሕ ስራሕ እናተዋሃበ ልምምድ ዲሞክራሲ እውን ብኡ ልክዕ እንዳዓበየ ሃገርና ኣብ ዝሓሸ ፖለቲካዊ ኣማራፂ ትጓዓዝ ምህላዋ መርኣያ እዩ። ምርጫ ቦርድ ከዲሞክራሲ ተቋማት አንዱ እና የመጀመሪያው ቦርድ መረፃ ካብ ትካላት ዲሞክራሲ ሓደን ፈላማይን እዩ። መረፃን ሃገራዊ ጉዳያትን ኣብ ምፍጻም ዝለዓለ ትካል ዲሞክራሲ እዩ። ትካል ዲሞክራሲ ከም ምዃኑ መጠን እንዳገበሮም ዘለዎም እንቅስቃሳት ብሓፈሻ ፋይናንሻል ሓገዝ ጥራይ ዘይኮነስ ሰብ ኣብ ምህናፅ፣ ፓርቲታት ኣብ ምብቃዕ፣ ስልጠናታት ኣብ ምድላው፣ መምርሕታት ኣብ መውፃእ ማዕረ ዝኾነ ሰራርሓ ተኸቲሉ ዝሰርሕ ቦርድ እዩ። ካልእ ፓርቲታት ዘለዎም ኣማራፂ ፖሊሲን ሓሳብን ንህዝቢ ዘቕርብሉ ዕድል ብምምችቻው እዩ። መራኸብቲ ብዙሓን ካብ ዝፈጥርዎ መድረኽ ብተወሳኺ እቲ ቦርድ ምስ መራኸብቲ ብዙሓን ብምትሕብባር ኣብ ዝገብሩ ስርዓት ድልድል ኩሎም ፓርቲታት ናይ ባዕሎም ድምፂ ዘስምዕሉ ተወሳኺ ዕድል ይፈጥር እዩ። ህዝቢ ድማ ናይ ዝተፈላለዩ ፓርቲታት ኣማራፂ ሓሳብ ብምንፅፃር ኣብ ፍልጠት ዝተመስረተ ውሳነ ንክህቡ ይኽእሎም እዩ። በዚ ድማ ተኣማንነትን ዕውትነትን መረፃ ይውስኽ እዩ። የአየር ሰዓትን በተመለከተ አየር ሰዓት ብዝምልከት ንሕና ከም ሓባራዊ ቤት ምኽሪ ፖለቲካዊ ፓርቲታት አዲስ አበባ በአዲስ አበባ ሚዲያ ኔትወርክ ፓርቲታት ንኽሳተፉ ዝገበርናሉ ኩነታት ኣሎ። ሕዚ እውን ኣብ ዋና ሚድያታት ዝግበሩ ክትዓት ከም ዘለዎ ኮይኖም ቦርድ መረፃ በባዕሉ ዝርዝር ኣውፅኡ ብሬድዮ ብቴሌቪዥን እናተገበሩ ዘሎ ክትዓት ኣሎ። ብዝተኻለ መጠን ፓርቲታት ንኽሳተፉ ኢና ነተባብዕ ዘለና። ምክንያቱ ልዕልነት ሓሳብ ንክህሉ እዩ ዘድሊ ብመንፅር እዚ እናሰርሕና ኢና። ቦርድ መረፃ እውን ዝርዝር ሂቡና ንሕና እውን ከም ፓርቲ እናተሳተፍና ኢና። ምርጫ ቦርድ የክርክር የአየር ሰዓትንም በማዘግ ቦርድ መረፃ ክትዓት አየር ሰዓት ብምስንዳእ ፍትሓዊ ብዝኾነ መንገዲ ድልድል ብምግባር ፓርቲታት ፖለቲካ ሓሳቦም ንህዝቢ ተበፅሐ ንክገብሩ ሰፊሕ ስራሕ ይሰርሕ ኣሎ። ሓፈሻዊ ሓበራዊ ቤት ምኽርና እውን ምስ ቦርድ መረፃ ተቐራሪቡ ኣብ ምስራሕ እዩ ዝርከብ። ቦርድ መረፃ ዝገብሮ ደገፍ ዓቕሚ ህንፀትን ስራሕቲ ድልድል ሚድያን ዕውት ምዃን ጥንካረ ፓርቲታት ካብ ምርጋፁ ብተወሳኺ ዜጋታት ናፅነትን ፍልጠትን ዝመርፅሉ ባይታ ይፈጥር እዩ። እዚ ድማ ኣብ ሃገራዊ ህንፀት ስርዓት ዲሞክራሲ ዘይትካእ ግደ ይህልዎ እዩ። መንገድ አየር ኢትዮጵያ በአፔክስ ሕርያ መንገደኛታት ዝበለጸ መንገድ አየር አፍሪካ 2026 ቁጥጥር አውሮፓውያን ብዝብል ሽልማት ተበርኪትሎም። እቲ ሽልማት መንገድ አየር ኢትዮጵያ ንዓማዊሉ ዝተሳለጠ ምቹውን ዘተኣማምን ግልጋሎት ንምቕራብ ዘይተቋረፀ ትግሃት ዘርኢ እንትኸውን ኣብ ዓውዲ ግልጋሎት አቪዬሽን ዘለዎ መሪሕነት ብዝበለጸ ከም ዘጠናኽር ተገሊጹ። ዋና ፈጻሚ ስራሕቲ መንገድ አየር መስፍን ጣሰው እቲ ሽልማት ኣብ ዝተቐበልሉ እዋን ከም ዝበልዎ እቲ ኣፍልጦ ውፅኢት ትግሃት ሰራሕተኛታትን ኣመራርሓነት መንገድ አየር ኢሎም። እቲ ሽልማት ብመሰረት ሕርያ ዓማዊል ዝተዋሃበ ከም ዝኾነ ፍሉይ ከም ዝገብሮ ብምግላጽ ደረጃታት ግልጋሎት ንኽንዕብን ዓማዊልና ዝተዋሃበና እምነት ንኽንሕሉን ዘልዓዕል ኢሎም። ዜና ወጻኢ ፕሬዚዳንት ዶናልድ ትራምፕ ብሆርሙዝ ሰርጥ ምሕላፍ ዘይከኣላ መራኸብ ናጻ ከውፅአን ኢሎም። ድሕሪ ሰዓታት ኣብ ዝጅመር ወፍሪ ዝኾነ ይኹን ኢዳእታውነት ብከቢድ ዓፀፋዊ ክዛዘም ኢሎም ኣብ ትሩዝ ሶሻል ሚድያ መልእኽቶም ብምክንያት ኩናት ኣብ ሆርሙዝ ተዓገታ መራኸብ ማለት እውን መውፅእ ሳና በፕሮጀክት ናጽነት ሽም ሃገራት ሕቶ ብዘቕረብዎ መሰረት ብዘይ ዝኾነ ፀገም ንኽወፃ ክንገብር ኢና ዝብል ሓሳቦም ትራምፕ ኣቕሪቦም እዮም። ነዚ ስዒቡ ድማ ኢራን ዘመሓላለፈቶ መጠንቀቕታ ብምጥሓስ ናብ ወሽመጥ ሆርሙዝ ምእታው ዝፈተና መራኸብ ጦር ኣሜሪካ ብሚሳኤል ከም ዝወቅዐት ተሓቢሩ እዮም።
بريزيدنت أمريكا دونالد ترامب حيل بحر هاجر أبت وشمت محلف سينان تطوز بلا مراخب عجبون موصا وفر 5 مرقليص أمنيرام نتوفري 15 شحوت هدرات كابا مدرن بحرن زبقسا لعلي حدا ميتي طور أوروبلانات كم أون طور مراخبن دروناتن دلوات كم زخونات طور أمريكا فليتيوم أبيتاو زبع إيران بقدو حيل بحر أمريكا نابوش متهور مزنمتاو انتفتينو متقعد 5 فتسم آتنقعيوم إذن تيران متنقعتها شلل بمبال بتوش مت المحلافة بالعلز فتنات طور مراخب كلتا متقعت مسائل كم زفت أمان مرخب تحفاش إيران بمطرح رويترز أبتيويوم تمتقعت سعيبو تن طور مراخب نابتي وشمت ناقبروز نبرا قعزو كم استخلافة استقالت انتخون طور أمريكا بقدو قابل على طور مراخب ناس تفت أمان متقعت يلن بمبال ودك جيرويم مار زينا قدم مززامو قند نطبتات زينا 10.2 مئة عبيت قطامالو بالزمن زرقاقات إندستري إثيوبيا تفرب زفتر وغوسغواس كم زخون كقدماي منيستر أبي أحمد كليتهم حدا 203 حدش كتماتاتن مندرات قدرن تربحت حيل إلكتريك كوينن كاب وصاي بوشمت هرمز كحلفا زي كالا مراخبنا تاخو صاني خبرو بريزيدنت دونالد ترامب قاليتهم لتوم زينا استخطاتلكم ونيرون اسلام كتالكم يمسكن مع زينا انا مرحنا دريك بريو حبيركم صانيحه روحوا بشات